ሰላም። እዚ ብእንግሊዝኛ ስቴት ወይ ሪፓብሊክ ተባሂሉ ዝፍለጥ ብትግርኛ እንታይ ይበሃል? መግለጺ ናይ ዜጋን ናይ መንግስትን እንታይ እዩ? መግለጺ ናይ መንግስትን ናይ ሃገርን ከ እንታይ እዩ? ዝፈላለ ድዩ ወይስ ሓደ እዩ? ኣፍልጦና ብዛዕባ እዚ ነገራት እዚ ድኹም ወይ ዘይቅኑዕ ኮይኑ ስለ ዝረኣየኒ ንዕኡ ኣልዒለ ክዛረብ እየ። ብዙሓት ተዓዘብተይ ከኣኒ ዜና ናይ ውግእ ገለ ዓሚሩ እንድዩ ዘሎ፣ ዘለምቅነ ስቕ ኢልካ ትሕልፎ ዘለኻ ስለምንታይ ኢኻ ገለ ኢሎም ጠቒሶምኒ እዮም። ዝቕጽል ዘሎ ብዛዕባ ውግእ ኩሉ እቲ ሸውሃቱ ከርዊ ዝደሊ ሰሚዕኩሞ ዘይትፈልጡ ዜናታት ስለ ዘለኒ ኣብኡ ተጸበዩኒ። ንሕጂ ግን ብዛዕባ እዚ ላይክ፣ ሳብስክራይብ ክላበወኩም እደሊ፣ ምኽንያቱ ጽቡቕ ኢሎሞ። ሰናይ ምክትታል። ወዲ ሰብ ካብቲ ጥንቲ ጀሚሩ ክምዕብል ከሎ በበይኑ ይኸይድ፣ በበይኑ ነብር፣ ተጸንሕ፣ ዳሕራይ ስድራ ገብር፣ ቆልዑ ገብር፣ ቤተሰብ እንዳዓበየ ይኸይድ፣ ምስ ካልኦት ይራኸብ፣ እንዳገብር፣ ኣብ ቀቢላ በጽሕ፣ ኣብ ኣውራጃ በጽሕ፣ እንዳማዕበለ እዩ ኣብ ሃገር ዝበጽሕ። ኤርትራ ግን ብናይ ዓለም ኩነታት ተጸልያ፣ በቲ መግዛእቲ ተጸልያ፣ እዚ ኤርትራ ዝበሃል ኔሽን ስቴት ካብ 150 ዓመት ኣቢልና ኢና ንፈልጦ። ቅድሚኡ ብቀቢላ፣ ብኣውራጃ፣ ብገለ ብከምኡታት ኢና ንኸይድ ነርና። ከም ሰብና ሙሉእ ዓለም ከምኡ እዩ ነይሩ። ገለ ቀቢላታት ወይ ገለ እንዳታት ክጠፍኣ ይኽእላ እየን፣ ይጸንታ እየን። ገለ ዓበይቲ መጺኦም ይገዝእወን፣ ኣብ ትሕቲኦም ይኣትዋ። ኣብቲ ቅድም ከኣ እቲ ባእሲ መብዛሕትኡ ግዜ እንታይ እዩ ዝኸውን? ኣብዚ መጋሃጫ መሬት ማሕረስ ከሊእኩምኒ ዶ ወይ ክትጠሚ ከለኻ ከድካ ነቲኦም ትጎብጥ? ወዲ ሰብ ከምዚ ሕጂ ንፈልጦ ዘለና ምዕባለ ከይበጽሐ ከሎ እሱታት እዩ ዝድርኾ ዝነበረ። ሕጂ እውን ንሱ እዩ ዝድርኾ፣ ግን ብኻልእ መልክዑ። እሞ እዚ ባንዴራ ንኣብነት ካብ 150 ዓመት ኣቢሉ ዝመጸ እዩ። ቅድሚኡ ባንዴራ ዝበሃል ኣይነበረን። እንድሕር ንጉስ ኣለካ፣ እቲ ንጉስ ናቱ ኣርማ ህልዎ፣ ናይቶም ተኸተልቱ ኣርማ ይኸውን። ኮታ እቲ ሃገርሲ እቲ ንጉስ እዩ ዝውክሎ። ንኣብነት ጀኖዋ ኣብ ዓዲ ጥልያን ብዙሓት መራኽብ ስለ ዝነበራኣ ባንዴራ ናይተን መራኽብ ሓደ ነይሩ፣ ንሱ እዩ እቲ ባንዴራ ናይቲ ሃገር ዝነበረ። ኣስማት ናይተን ሃገራት ከኣኒ ካብቶም ንጉሳትን ካብቶም ዓበይትን ካብቶም ዘኽብርዎም ወይ እቶም ዝገዝእዎም ዝነበሩ ሰባት ስለ ዝኸውን፣ ንኣብነት ቻይና ኪን ዝበሃል ነይሩ። ቺን ቻይና ኮይና ዘላ ካብኡ ዝመጸ ይበሃል። ቦሊቪያ ሳይሞን ዲ ቦሊቫር ዓዋተ ናቶም እዩ ነይሩ። ንሱ ከኣ ምስ ተዓወተ እታ ቦሊቪያ ትበሃል ሃገር ብሽሙ እያ ቆይማ ዘላ። ኤል ሳልቫዶር ማለት ከኣ ኤል ሳልቫቶሬ ወይ መድሃኒ ኣለም ማለት እዩ። ብሽም መድሃኒ ኣለም እያ ተሰምያ ዘላ። ሞዛምቢክ ከኣ ሙሳ ቢምቢኬ ዝበሃል ነይሩ። ሞዛምቢክ እታ ሽሙ እያ ተለዊጣ። ፊሊፒንስ ብስፔን ትግዛእ ስለ ዝነበረት ኪንግ ፊሊፕ ዝበሃል ንጉስ ስለ ዝነበረ ብሽሙ እያ። ስዑድያ እውን እብኒ ስዑድ ዝበሃል ካብዚ ደርዕያ ካብ ርያድ ዝመጽአ ዳሕራይ ክሳብ እዚ መካ ብሃሽሚን ዝነበረ እቲ ካልእ ቀቢላታት ገለመለ ሒዙ ከምዚ ናይ ኣጼ ቴዎድሮስ ዋላ እዞም ኣጼታት ዝገብርዎ ዝነበሩ ከምኡ ገይሩ ምስ ሓዘ እቲ ዓዲ ብ1932 ድዩ 36 ኣብኡታት ኣቢላ እያ ተመስሪታ። ብሽሙ ሰሚዋ ክሳብ ሕጂ ስዑድያ ትበሃል ኣላ። ኣብዚ ናይ ሎሚ ፔሩ ከኣ ቢሮ ዝበሃል መራሒ ነይርዎም፣ ብሽሙ እያ ተሰምያ። ኤርትራ ከኣ ኣብ ግዜ መግዛእቲ ማረ ኤሪትሪዮም ወይ ባሕሪ ኤርትራ ተባሂሉ ዝጽዋዕ ስለ ዝነበረ ብኡ እታ ኤርትራ ትብል መጸውዒትና ኮይና። ስለምንታይ ህግደፍ ሃገረ ኤርትራ ኢሉ ጸዊዕዋ? ስቴት ኦፍ ኤርትራ፣ ሪፓብሊክ ኦፍ ኤርትራ ዘይተባህለት ወይ መንግስቲ ኤርትራ ዘይተባህለት። ኣብ ዓድና እንድሕር ርኢኹም እዚ ኩሉ ዓድታት ኣስማት ኣለዎ። ዓዲ ተክሌ ዛን፣ ዓድ ተክሌስ፣ ዓድ ጎልተና፣ ዓድ እብራሂም። እዚ ሕጂ ናይታ ዓዲ መለለይ ናይቶም ደቂ እታ ዓዲ ዝቕመጡ ንሕና ደቂ እከለ ኢና ዝብሉ እዩ። ሕጂ እዞም ዓንተቦ ጠቒሰ ዝነበርኩ ከይስልችወኩም ምእንቲ ንምንታይ ኢኻ ኮለል ተብለና እታ ፍረ ነገር ዘይትነግረና ይብሉ። እታ ፍረ ነገር ክነግረኩም ሓጻር እያ። ንምንታይ ሃገር ኤርትራ ተባሂላ? ንምንታይ ሪፓብሊክ ኦፍ ኤርትራ ዘይተባህለት? ተወዲኣ። ቻው። ከምኡ ክገብር ኣይክእልን እየ። ኣብ ዝኾነ ስነ ጽሑፍ ወይ ሌክቸር ወይ ገለ ክትገብር ከለኻ መእተዊ ኣለዎ። ዋና ትሕዝቶ ናይቲ ትብሎ ዘለኻ ወይ ትጽሕፎ ዘለኻ ነገር ኣሎ። መደምደምታ ከኣ ኣለዎ። እዚ ሕጂ ሓበሬታታት እዩ መንጸፍ። ካብኡ ተላዒሉ እቲ ሰብ ኣተሓሳስብኡ ከጸብቕ። ምኽንያቱ መብዛሕትኡ ግዜ ክንሓስብ ከለና እቲ መሰረት ካበይ ከም ነቅል ዘለና ስለ ዘይገለለናዮ ሱቕ ኢሉ ጀበርቕራቕ ክኸውን እቲ ኣዘራርባና ወይ ተረድኦና። ግን ካብ መሰረቱ ኮንቴክስት ክትርዳእ ትኽእል፣ ታሪኹ፣ ኣመጻጽኡ፣ እቲ ካልእ ምስኡ ዝተኣታቶ ነገራት ክትርዳእ ስለ ትኽእል ብጽቡቕ ጌርካ መሚኻ ብጽቡቕ ክትትንትኖ ትኽእል፣ ብጽቡቕ ክትርድኦ ትኽእል። ኣብታ ዋና ነገር ጥራሕ ተዛረብ ትብሉኒ እንድሕር ኣለኹም፣ እታ ዋና ነገር ኣነ ሕቶ ኣለኒ። ስለምንታይ ሃገረ ኤርትራ ተባሂላ? ስለምንታይ ሪፓብሊክ ኦፍ ኤሪትሪያ ዘይተባህለት? ስለምንታይ መንግስቲ ንጉስ ኤርትራ ዘይተባህለት? እዚ ብቐሊሉ ክምለስ ዝኽእል ሕቶታት ስለ ዘይኮነ፣ ምምርማር ስለ ዘድልዮ፣ ከምቲ ኣነ ዝጀመርኩዋ ተረድኦይ ከምኣ ገይረ ክወስደኩም ስለ ዝደለኹ እዩ፣ ሓጋዚ እዩ ኢለ ስለ ዝቖጸርኩዎ። ብዛዕባ እዚ እንዳሓሰብኩ ከኣኒ ፍልልያት ኣብ መንጎ ኣውቶሪታርያን ቶታሊታርያን ወይ ምልካውን ገባትን ዘሎ ፍልልያት ንዕኡ ክርዳእ ክፍትን ኢለ እየ። ገልቢጠየን ከይከውን ክልቲኤን እንዳፈራህኩ፣ ምኽንያቱ ተሰማማዕናለን ቃላት ስለ ዘየለዋ፣ ምልካዊ ኣውቶሪታርያን ክብሎ እየ፣ ገባቲ ከኣኒ ቶታሊታርያን ክብሎ እየ። ምልካዊ እንድሕር ኢልና ንሓደ ስርዓትሲ ኩሉ ነገር ዝመልኮ ናቱ ብትሕቲኡ ኮይኑ ዝቆጻጸርዎ፣ ትኣቱን ትወጽእን ትግበርን ዘይትግበርን ዝቆጻጸር ተኾይኑ መሊኽዎ ማለት እዩ ምሉኡ። ኣውቶሪታርያን ከምኡ ገይረ ርዳእ ኣለኹ። ገባቲ ስርዓት ተኾይኑ ግን ኩሉ ነገር ገቢቱ እዩ። ሽዑ ተረፍ መረፍ ይድርብየልካ እዩ። ንኣብነት ሕጂ ምርጫ ናይ ዓዲ ግበሩ ብለካ፣ ኦ ዴሞክራሲ ኣሎ እንዲ ብቲ ዓዲ ትብል። ሕጊ፣ እዋ ሕጊ ኣለና እንዲ ንሕና ካብ ቀደም ዘጥረናዮ ይብለካ፣ ብኡ ገይሩ ይዕሽወካ። እዚ ሊትሬቸር ብዙሕ ስለ ዘለዎ ኣዕሚቕኩም ከተጽንዕዎ ትኽእሉ ኢኹም። እሞ ሕጂ ኩልና ከም ንፈልጦ ምልካዊ ሓይሊ ናይ ኤርትራ ኣብ ኢድ ህግደፍ እዩ ዘሎ። እቲ ገባቲ ሓይሊ ናይ ኤርትራ ከዓኒ ኣብ ኢድ ኢሳያስ እዩ ዘሎ። ከምኡ ጌርና ንረድኦ። ኢሳያስ ዘይበላ ኣይትኸውንን እያ። ነቲ ህግደፍ ግን ገለ ጭርምራም ገዲፍሉ እዩ። ንሳቶም ከዓ ነቲ ህዝቢ ገለ ጭርምራም ገድፍሉ። ክልቲኦም ስርዓት ከዓ ዳርጋ ሓደ እዮም። ኣብቲ ጸቢብ ጥቕምታቶም እዮም ዘተኩሩ። እዚ ስርዓት ከዓ ተጠቀምቲ የጥሪ እንድዩ ኣብ ጎኑ። እዚ ኔፖቲዝም ዝበሃል ወይ ገለ ሓለፋ ዘለዎ ኮይኑ ዝስምዖ ወይ ሓለፋ ዘለዎ ሞራል ይኹን ፋይናንሻል ይኹን ብገለ ነገር ሲ ሓለፋ ኣለኒ ኢሉ ዝኣምነሉ ወይ ሓለፋ ዝረኽበሉ ነገር ስለ ዘለዎ ኩሉ ግዜ የጠቓሉ ነቲ ስርዓት። እዞም ዓይነት ሰባት እቲ ምልክን እቲ ምግባትን ብቐጥታ ዘይትንክፎም ሰባት እዮም። ኩልኹም ከም ትፈልጥዎ ኣብቲ ናትና ኣተሓሳስባ ወይ ኣብቲ ናትና ኣረዳድኣ በቲ ቃልና በቲ ቋንቋና ጌርና ክንገልጾ እዚ ሞደርን ኮንሰፕት ናይ ፖለቲካ ይኸብደና እዩ። ብኡ ስለ ዝኾነ ከዓ እየ ጭነቕ ዘለኹ። ንኣብነት ኣነ ስቴት ከም ዝርድኦ ስቴት ሓደ ኣፓራትስ ወይ ሓደ መስርሕ ንሓደ ሃገር ዘካይድ እዩ። ከም መንግስቲ ጌርና ንቑጸሮ። እዚ ስቴት እዩ። ሃገረ ዝበሃል ዘሎ። እንተ ደኣ ሃገር ኮይኑ ግን ሃገር ብዋንነት ናይ ዜጋ ዝካየድ እዩ። ጥቕሚ ናይ ዜጋታት ዘውሕስ ክኸውን ኣለዎ። ንሳቶም እዮም ዝውክሉ። ሕጂ ነቲ ስቴት ዘቕምዎ ንሳቶም እዮም። ንዖም ወኪሉ እቲ ስቴት ዝቐውም ዘሎ። እዚ ብእንግሊዝኛ ስቴት ዝበሃል ብዙሕ ነገራት እዩ ዘስምዕ። ንኣብነት ስቴት ኦፍ ካሊፎርኒያ እንድሕር ኢልካ ግዝኣት ከም ማለት እዩ። ስቴት ኦፍ ኤሪትሪያ እንድሕር ኢልካ ሃገረ ኤርትራ ማለት እዩ። ስቴት ኦፍ ኩዌት ከምኡ ብዙሕ ኣለዋ ስቴት ዝበሃላ። ግን ኣብ ካልእ ቦታ ተመጺካ ውስን ዝበለ ግዝኣት ኣብ ውሽጢ ሓደ ሃገር ዘሎ እዩ። ስለዚ ንኣብነት ስቴት ኦፍ ዓንሰባ ክንብል ዶ ንኽእል ኣብ ኤርትራ? ስለምንታይ ከምኡ ዘይንብል እንድሕር ከምኡ ዓይነት ኣመቓቕላ ኣሎ? ኣብ ናትና ግን እታ ሃገረ ትብል ቃልን ሃገርን እዚአን ንሓዋውሰን ኢና ይመስለኒ። ሕጂ እቲ ሃገረ ኤርትራ ዝበሃል እቲ ስቴት ከም ማለት እንድዩ፣ ኣብ መንጎ እታ ሃገረ ትበሃል ዘላ እቲ ቅርጺ ነታ ሃገር ዘካይድን ኣብ መንጎ እታ ሃገርን ኮንፊውዥን ኣለና። ንኽልቲኡ ከም ሓደ ጌርና ኢና ንርእዮ። ብኡ እዩ ከዓ እንድሕር ሰብ ኢልኩም ነቲ መንግስቲ እንድሕር ተቃዊምካ ኤርትራ ትቃወም ኣለኻ ብለካ ሓደ ሰብ። ተረድኡ እንድሕር ክልቲኡ ከም ሓደ ገይሩ ርእይዎ፣ እቲ ዝሰምዖ ዘሎ ቃል ከዓ ሓደ ዓይነት ምልክት እንድሕር ስሚዕዎ ፈልዩ ክርእዮ ኣይክእልን እዩ። ክልቲኡ ሓደ እዩ ዝመስሎ። ካብኡ ዝገደደ ከዓኒ መንግስትን ስልጣንን ኣይፈልይን እዩ። ስልጣን ይወሃብ ይሕደግ። ኣትሊስት እንድሕር ናይ ንጉስ ኮይኑ ከምኡ የለን። እቲ ንጉስ ምስ ወሰዶ ኣይፍንዎን እዩ። ናብ ደቁ፣ ናብ ደቂ ደቁ የሕልፎ። እቲ መንግስቲ ናይ ህዝቢ እዩ፣ ብህዝቢ ይምረጽ። ከምኡ እዩ ክኸውን ዘለዎ። ከምኡ እንተኾይኑ ከዓኒ እቲ መንግስቲ ቀዋሚ እዩ። ምክንያቱ ሓደ ኸይድ፣ ሓደ መጽእ፣ ሓደ ኸይድ፣ ሓደ መጽእ። ቤት ትምህርቲ ክትከይድ ከለኻ ዓመት ምስ ወዳእካ እቲ ባንኮን እቲ ገዛን ኣልዒልካዮ ትኸድ። ካብኡ ትገድፎ ካልእ መጽእ እዩ ዝጥቀመሉ። ግን ንበይንኻ እንድሕር ኮፍ ኢልካዮ ኣነ እየ እቲ ሃገር፣ ኣነ እየ እቲ መንግስቲ እዩ ዘስምዕ። እዚ ከዓኒ ከይፈለጥናዮ በቲ ኮንፊውዥን ናይቲ ተረድኦና ዘሎ ሓደ ጌርና ንወስዶ ወይ እኳ ንከላኸለሉ። ተቃዋማይ ዝብል ኣምር ኣብቲ ሓንጎልና የለን። ባህልና ዝነገሰ ንጉስና ዝበረቐ ፀሓይና እዩ። ሓደ ሓያል እንድሕር መጺኡ ምስኡ ኢኻ ትኸይድ። ንጉስ ሞይቱ ኢልካ መግዲ ዶ ተቐብል፣ ዳሕራይ ከኣ ነቲ ሓድሽ ዝመጸ ንጉስ ከኣ ንጉስ መጺኡ ዕድመ ይሃቦ ትብል። መን ኣምጺእዎ፣ በየን ኢሉ መጺኡ ብዘይገድስ። እዚ እቲ ባህሊ ክሳብ ሕጂ እቲ ፕሪሚቲቭ፣ እቲ ናይ ቀደም ናይ ጥንቲ ዝነበረ ማሕበረሰባት ዝነብረሉ ዝነበረ ስርዓት ብኸምኡ ኢና ንነብር ዘለና። እዚ ከኣ መስርሕን ምዕባለ ናይ ሕብረተሰባት ስለ ዝኾነ ክንሓልፎ ዘለና መድረኽ ስለ ዝኾነ ብኸምኡ ጌርና ኢና ክንሪኦ ዘለና። ንኣብነት መበል 14 ሉዊ ዝበሃል ንጉስ ናይ ፈረንሳ ነይሩ። "L'État c'est moi" ይብል ነይሩ። "ኣነ እየ ሃገር ማለት" ይብል ነይሩ። ብነፍሱ ይውክላ ነይሩ ነታ ሃገር። እታ ሃገር ከኣ ብኡ ትውከል። ስለዚ ሓደ ኢና። እዞም ናይ ፈረንሳ ሉዊ ሓደ፣ ሉዊ ክልተ፣ ሰለስተ ከምኡ እንዳተባህሉ እንድዮም ዝኸዱ። ብዛዕባ ሓዲኦም ዝገበርክዎ ክፋል ኣሎ ናይ ነጋሪት ቅድም። ንዚ ዝግደሱ ሰባት ሊንክ ብዚ ክገብረልኩም እየ። እዚ ክርክር ዜግነት እንታይ ማለት እዩ? መንነት እንታይ ማለት እዩ? ከምኡ ኢልካ ክትዓት ብዙሕ እየ ዝርኢ። ገሊኦም ብሓደ ጎኒ ርእይዎ፣ እቶም ካልኦት ብሓደ ጎኒ ርእይዎ። ኣነ ከምዚ እዩ ዝርድኣኒ ኢልካ ንቕጽ ምባል ጽቡቕ ኣይኮነን። እንታይነትካ ከኣኒ ክልተ ወይ ሰለስተ ነገር ኣይኮነን፣ ብዙሕ እዩ። ንኣብነት ID ካርድ ሕጂ መንነትካ ትገልጽ፣ ሽምካ ትገልጽ፣ መዓስ ከም ዝተወለድካ፣ ኣበይ ከም ዝተወለድካ፣ ኣብ ገሊኡ ሃይማኖት ትገልጽ፣ ኣብ ገሊኡ ብሄር ትገልጽ፣ ገሊኡ ሃገራት ማለት እየ። ብዙሕ ነገራት እያ ትገልጽ፣ ስራሕካ ትገልጽ። ኩሉ እዚታት መንነት ናትካ እዩ። ሓንቲ ዓዲ ንውሰድ ሕጂ ከም ኤግዛምፕል፣ ሓደ ወዲ ዓዲ ንኣምን እንድሕር ኮይኑ ኣብቲ ከባቢታት ክኸይድ ከሎስ ኣንታ ካበይ ኢኻ ክብልዎ ከሎስ ኣነ ካብ ዓዲ ንኣምን እየ እዩ ዝብል። ካብኣ ግን ርሕቕ ኢሉ ሌትስ ሰይ ሳሕል ገለ እንተኸይዱ ካብ ዓዲ ንኣምን እየ ዶ ካብ ዓዲ ገለ ይብለኒ፣ እሞ ኣነ ካብ ዓንሰባ እየ ይብል ወይ ኣነ ካብ ሓማሴን እየ ይብል። ካብኣ ከዓ ወፂኡ ሌትስ ሰይ ምስሪ ወላ ዓዲ ጥልያን እንተኸይዱ ካብ ዓንሰባ እየ ካብ ገለ ኣይብልን፣ ኣነ ካብ ኤርትራ እየ ይብል። ርሒቑ ከዓ ንኣሜሪካ ተመፂኡ ኣነ ኣፍሪቃ እየ ከማን ይብል። ከመይ ኢሉ እንዳተሰርዐ ከም ዝኸይድ። ሃይማኖት፣ ቦታኻ ዝዓበኻሉ፣ እቲ ኢኮኖሚ ናትካ፣ እዚ ኩሉ ኣይደንቲቲ እዩ። ኣነ ቦይ ስካውት ነይረ ሽዑ፣ መንነት ናይ ቦይ ስካውት ነይሩኒ። ተማሃራይ ነይረ፣ ተማሃራይ መንነተይ ነይሩ። ኣብ ኣሜሪካ ጸሊም ኣሜሪካዊ ይበሃል። ካብቶም ካልኦት ኣሜሪካውያን እቲ ሕብሩ ጥራሕ ኣይትፈልዮ፣ ኣብቲ ካልእ ግን ሓደ እዩ ምስኣቶም። ግን ጸሊም ኣሜሪካዊ ስለ ዝኾነ ካብቶም ካልኦት ትሑት ወይ ካብቶም ካልኦት ብሉጽ ኣይኮነን። ከም ዜጋ ክረአ ከሎ ማዕረ መሰል እዩ ክህልዎ ዘለዎ። እዚ ሕጂ ብዙሕ ቃልሲ ዘድልዮ፣ ብዙሕ ምፍታሕ ዘድልዮ ነገራት ኣሎ። ኣነ ብጠቕልሉ እየ ዝዛረብ ዘለኹ። ኣብ ኤርትራ እውን ከምኡ እዩ ክኸውን ዘለዎ። ግን እንድሕሪ ጀብረቕረቕ ይብል ሕሩይ ተለባይሩ፣ ጀብረቕረቕ እንተኣትይዎ ግን ጀብረቕረቕ ኮይኑ እዩ ዝተርፍ። እሞ ብናይ ህግደፍ ሕጊ ኣይደንቲቲ ናትካ እንታይ ምዃኑ ንሶም ይውስኑልካ። ሓደ ግዜ እዚ መሓመድ ዑመር ማሕሙድ ዝበሃል ኣምባሳደር ናብ ኢማራት ዝነበረ ናይ ህግደፍ ኣኼባ ገይሩ፣ ህዝባዊ ኣኼባ። ሕጂ ኣብቲ ግዜ እቲ እዚ ደቡብ፣ ሰሜን፣ ገለመለ ኢሎም ብኮምፓስ ገይሮም ዝመቓቐልዎ እቲ ሃገር ሽዑ እዩ ነይሩ። እንታይ ትርጉሙ እዚ ኢለዮ። እቲ ዝነበረ ስማት ዲኹም ከተጥፍኡ ደሊኹም? ኖ፣ ኖ፣ ከምኡ ኣይኮነን። እዚ ነቲ ናይ ኢኮኖሚ ዶ ንምሕደራ ድዩ ኢሉ ሃለውለውለውለው ኢሉ፣ ግን እታ ዝደልይዋ ዝነበሩ ፍልጥቲ እያ ነይራ። እቲ ስማት ክጠፍእ ነይርዎ። ካብኡ ተላዒለ ኣብ 2004 ድዩ ሓሙሽተን ኣይደን ኣብ ሽዑታት ሓንቲ ኣርቲክል ጽሒፈ ነይረ። ብዙሕ ተቃውሞ ረኺበ ካብኣ። ሽዑ እንታይ ኢለ ነይረ? ጸኒሖም ህግደፍ ከምዚ ማካይን ብታርጋ ማኪና ከተለሊ እንተደሊኻ ሕጂ ሞዴል 2003 ቶዮታ ኮሮላ ገለ ምሽ ትብል፣ ከምኡ እዮም ክገብርዎ ደልዮም። ኣነ ሃገራዊ ቁጽሪ 577 እየ። ኣበይ ተወሊድካ? ኣብ ቁስሪ 930። ኣበይ ናይ ዞባ ትቕመጥ? ኣብ ዞባ ደቡብ ምስራቕ ምዕራብ 35 ድግሪ ካብ ኣስመራ። ግን ከምኡታት ገብርዎ እዮም ዝደልዩ። ሕጂ የስሕቐኒ ነይሩ፣ ክሳብ ሕጂ እውን የስሕቐኒ፣ ምኽንያቱ ትርጉም ዘይብሉ እዩ። እቲ ናውን ከመይ ገይሩ እዩ ነውሪ ኮይኑ? ንምንታይ እዩ ሓደ ሰብ ሕጂ ወዲ ሰራይ እንተኮይኑስ ኣነ ሰራወታ እየ ክብል ዘይክእልሲ ስለምንታይ እዩ? ወዲ ኣከሎ ግዛይ እንተኮይኑ ኣነ ኣከሎ ግዛወታ እየ ክብል ዘይክእል ስለምንታይ? ሓማሴናይ እንተኮይኑ ኣነ ሓማሴናይ እየ ስለምንታይ ዘይብል? ብንዓምራይ እንተኮይኑ ኣነ ብንዓምራይ እየ ዘይብል? ወዲ ሓባብ እንተኮይኑ ኣነ ሓባባይ፣ ኣነ ማርያይ፣ ኣነ ስለምንታይ ከምኡ ዘይብል? እቲ ካልእ ዓሌታት እውን ከምኡ። ስለምንታይ እዩ እቲ ሰብ እንታይነቱ ከጥፍእ ወይ ክሓብእ ወይ ክቕይር ዝተደልየ? እዚ ዳግማይ ህንደሳ፣ ሶሻል ሪኢንጂነሪንግ፣ ህግደፍ ካብ ክኣትዉ ከለዉ ጀሚሮም ዘስፈሉሉ እዩ። ኣብቲ ናይ በዓል ቻይና፣ ናይ በዓል ሶቭየት ዝነበረ ስነ ሓሳብ፣ ኣይዲዮሎጂ፣ ናይ ሶሻሊዝም ኣብኡታት ዝተመርኮሰ እዩ። ብደርቢ መቒልካ ነቲ ሰብ ተካይዶ ስርዓት። ሕጂ ከምኣ ደልዩ ስለ ዝነበሩ ካልእ መንነት ኣይደልዩሉን ነይሮም። መን ኢኻ ንስኻ? ኣነ ዓዃ እየ። መን ኢኻ ንስኻ? ኣነ ሰራሕተኛ እየ። መን ኢኻ ንስኻ? ኣነ ብርጅዋ እየ። ትረኣያ ከምኡ እዩ ነይሩ። ብዙሕነት ገለ ይብሉኻ። እሞ እታ ብዙሕነት ኣበይ ኣላ እንተበልካዮም ሽዑ እባዕ እንሀልኩም እንዶ ደርፊ ንገብር ኣለና፣ ቲያትር ንገብር ኣለና፣ ንፕሮፓጋንዳ ደልዮም ዝገብርዎ እዩ። ቶዮታ ኮሮላ ኣይኮንናን፣ ንሕና ሰብ ኢና። ሕጂ ንኣብነት ኣብ ዓዲ እንድሕሪ ምንቅጥቃጥ መሬት መጺኡ ኣይግበሮ። ነፍሲ ወከፍ ተቐዳዲሙ ደሃይ ስድርኡ እዩ ዝፈልጥ። ድሕሪኡ ምናልባት ደሃይቶም ጎረባብቱን ዓዱን ይፈልጥ። ካብኡ ሓሊፉ እዩ ናይ ኤርትራ ደሃይ ዝፈልጥ። ብዛዕባ ኤርትራ ዝሓስቡ የለውን እብል የለኹን። ግን እቲ ናቹራል ንሱ እዩ። ኣቦኻ፣ ኣዴኻ፣ ወድኻ እንድሕሪ ኣሎ ኣብኡ ኢኻ ትድውል መጀመርያ ነገር። ክትረድእ ተኾንካ ከኣኒ፣ ኣይ ንስኻ ኤርትራዊ እኮ ኣኻ ከም ሰብካ ኢልካ ዘይትፈልጦ ሰብ፣ ዘይትፈልጦ ኤርትራዊ ኣይትሕግዝን ኢኻ፣ ሓሶት እዩ። ነቲ ቤተሰብካ ኢኻ ተቐድም። ምሉእ ፍጥረት ከምኡ እዩ። ስለዚስ ሓደ ዓዲ ተሓባቢሩ ቤት ትምህርቲ እንተሰርሐ ኣብ ዓዱ እንታይ እዩ ዘነውር? ዲጋ እንተሰርሐ ከምዚ ናይ ዓዲ ሃሎ ኣብ ዓዱ እንታይ እዩ ዘነውር? ስለምንታይ ከ ሼር ካምፓኒ ዘየሎ ኣብ ኤርትራ? ቀደም መዓት ሼር ካምፓኒ ክሳብ ሰታዮ ገለመለ ሼር ካምፓኒ ነይሩ። ሕጂ ከምኡ የሎን። እንተሎ ከኣኒ ኣይነግሩኻን እዮም። ነቶም ዝፈልጥዎም ብርኪ ይዕድልዎም። ናይ ኣባይቲ ባንክ፣ ናይ ገለ ባንክ ማሕበራት ኣለዎም፣ ሕርሻታት ኣለዎም። ወይ በቶም ምስኦም ተሻሪኾም ዝሰርሑ ሰባት ይውነን። ሬድሲ ዶ እንታይ ዶ እንታይ ዶ እንዳበልካ ብኡ ይውነን። ምሽ እዚ ኦጋሮ ባንክ ዝበሃል ተጀሚሩ ነይሩ ሓደ ግዜ። ክቕጽል ኣይከኣለን። ንዓ እዚኣ ክፈሉ፣ እዚኣ ግበሩ፣ ገለመለ። እዚ ናይ ኤርላይንስ ክንደይ ግዜ ዘይተመስረተ፣ ክንደይ ግዜ ዘይፈሸለ፣ ኢዶም እንዳተኣታተዉ። ናይ ባሕሪ ከምኡ፣ ናይ ገለ ከምኡ፣ ናይ መጓዓዓዝያ መራኽብ፣ እዚ ሪየል ስቴት ገለመለ ክንደይ ዘይተገብረ። ክዕወት ኣይክእልን እዩ። እንተሎ ከኣ ሰንከልከል እንዳበለ ዝኸይድ እዩ። ደቂ ሓደ ዓዲ ተኣኪቦም እዚኣ ከምዚኣ ንገብር ኣለና፣ እዚኣ ከምዚኣ ንገብር ኣለና እንተበሉስ እንታይ ነውሪ ኣለዎ? ወላ ሓንቲ። ምሽ እዚ ናይ ሳን ጆርጆ ሃይ ስኩል ነይሩ። ናቹራሊ እቶም መብዛሕትኦም ኣብኣ ዘለዉ ደቂ ሰራየ እዮም። So what? ነታ ቤት ትምህርቲ ከነመሓይሻ ኢና፣ ከነዕብያ ኢና፣ ዩኒቨርሲቲ ክንገብራ ኢና ኢሎም እንተሓሰቡስ እንታይ እዩ እቲ ሽግሩ? ከረን ሪዩኒየን ዝበሃል ነይሩ። ኣሎ ዶ ኣይፈልጥን፣ እዚ ኮቪድ ገለ መለ ጠፊኡ። ኣብኡ ከኣኒ ኣነ ካብቶም መስረትቲ ስለ ዝኾንኩ ፈልጦ እየ። እሱ ድሓር ፖለቲካ ኣትይዎ። ገለ ገለ ሰባት ነይሮም ዝኾነት ነገር ክምእከል ኣለዎ ብህግደፍ ከምኡታት ዝብሉ ድሕሪኡ ገዲፈዮም። ብዙሕ ኣለኹ ሕጂ ኣይድልን ደቂ ዓደይ ስለ ዝኾኑ ከዓ ንሓብኣሎም ኣለኹ። ቁሩብ ፀግዕነት የርኢ ኣለኹ። ዜጋታት መንነቶምን ሽሞምን ካልእ ነገራትን ንሶም እዮም ዝመርፅዎ። ሓደ ሓደ ግዜ ግን እቲ ሃገር ወይ እቲ መንግስቲ ወይ እቲ ዘካይድ ዘሎ ስርዓት ብሕጊ ዝተወከለ እንተኮይኑ ገለ ለውጥታት ከተኣታቱ ይደሊ። ከምኡ ክኸውን ከሎ ከዓ ክገብሮ ዘለዎ ነገር ክገብር ኣለዎ። ኣብኡ ከዓ ንክንተሓባበር ክንክእል ኣለና። ብ1934 ኣታቱርክ ሓደ ሕጊ ኣውፅኡ። ኩሎም ዜጋታት ፋሚሊ ኔም ክህልዎም ኣለዎ ኢሉ ሕጊ ኣውፅኡ። ስያዳ ቃኑኒ ገለ እዮም ዝብልዎ፣ ከምዚ ናይ ልኡላውነት ሕጊ ማለት እዩ። ከምኡ ወፂኡ ብኡ እዮም እዞም ቱርኪ ኩሎም ሕጂ ፋሚሊ ኔም ዘለዎም። ቅድሚኡ ኣይነበሮምን። መን ኢኻ? እከለ ወዲ እከለ ወዲ ወዲ እከለ፣ ብሓጎኻ መን እዩ? ከምኡታት እዩ ነይሩ። ኣብቲ ግዜ እቲ ጥቕምታት ሪኦምሉ ኮኑ ከምኡ ኢሎም ክውስኑ ከለዉ እቲ መንግስቲ እዩ ከተግብሮ ዝኽእል። እቲ መንግስቲ ዝመረፅካዮ መንግስቲ እንተኮይኑ ንጥቕሚ ሃገር ወይ ንጥቕሚ ነቲ ማሕበረሰብ ኢሉ ዝገበሮ ሕጊ እንድሕር ኮይኑ ክትተሓባበሮ ክትክእል ኣለካ። ግን ብዘይክትዕ ሰብ ከይረደየ እዚኣ ሕጊ ገይረልኩም ኣለኹ እሞ ተቐበሎ ኣብ ኣፍንጫኹም፣ ከምኡ ዓይነት ነገር ፈፂምና ክንቅበሎ የብልና። ንኩልና ዝእክበና ሓደ ሃገር እንድዩ። በብናትና ደልዲልና ክንወፅእ ከለና ከም ማሕበር ጌርኩም ሕሰብዎ። ሓደ ሃገር ብሓንሳብ ክሓብሩ ከለዉ ሓደ ድልዱል ማሕበር ከቑሙ ይኽእሉ። እዚ ተቃውሞና ከዓ ብኡ እዩ ከምቲ ንፅበዮ ከነፍሪ ዘይከኣልና። ምኽንያቱ ነፍሲ ወከፍ ኣብታ ፀባብ ዓንኬል ናቱ ኣብኣ ተሸኪዑ ካልእ ኣይግድሶን እዩ። እሞ ሓደ ኤርትራዊስ እቲ ምሳይ ዘራኽቦ እታ ኤርትራውነት እያ። እቲ ካልእ ከምቲ እሱ ዘለዎ ኣነ ኣለኒ፣ እቲ ካልእ ኣለዎ፣ እቲ ሓደ ኣለዎ፣ እቲ ሓደ ኣለዎ፣ ነናትና ኣለና። ናይ ግድነት ኣይኮነን ሽምካ ቀይርካ ምፃኒ ወይ እዚታት ቀይርካ ምፃኒ ዝበሃል ነገር የሎን። እዚ ከዓ ነቲ ሰብ ፍራስትሬሽን የምፃሉ። ንስኻ ንስኻ ኣይኮንካን ክበሃል ከሎ ወይ ዓድኻ ኣይትጥቀስ። ሙሻላ እዛ ፎር ሌተር ወርድ ዝበሃል ናይ ፅያፍ ዘረባታት ሽም ኣውራጃኻ እንድሕር ልዒልካ ከምኡ እዩ ዝቁፀር። ስለምንታይ ሃይማኖትካ እንተልዒልካ ከምኡ ቁፅር? ስለምንታይ? ስለምንታይ ዝንወረላ? ስለምንታይ ከም ነውሪ ጌራ ትረኣየ ወይ ከም ነውሪ ጌራ ክትረኣየ ዝገብሩ? ስለምንታይ? እቶም ገዚኦምና ዝነበሩ ጥልያን ኣብነት ሲቺልያኖ ይብሉ ንሓደ፣ ንሓደ ድማ ካላብሬዚ እዚ፣ እዚ ካብ ሚላኖ እዩ፣ እዚ ካብ ገለ እዩ ይበሃሃሉ እዮም ነንሕድሕዶም። ኣብ ስዊስ ከዓ ከምኣ ካንቶን ኣለዎም ነናቶም። ጀርመን ከማን ከምኡ ባየሪሸ ገለመለ ከምኡታት እንዳበሉ ከዓ ዝፈላለይዎ ነገራት ኣለዎም። እሞ ሓደ ንግሆ ህግደፍ ተሲኦም ኣዋጅ ገይሮም ካብ ሕጂ እንዮ ከምዛ ናይ ኮሮላ ዘዕለኩም ዝነበርኩ ከምኣ ቁፅርታትን መፈለጥን ሌበል ክትወስዱ ኢኹም እንድሕር ተባሂልኩም ሲ ቀሪበኩም እየ ዝፀንሕ ዘለኹ። እንድሕር ቀልጢፍና ዘይተገላገልና ኣብ ገፅና ክንበፅሕ ኢና። እዚ ናይ መንነት ፖለቲካ ከዓኒ ገለ ሰባት ኣለዉ ኣተሓሳስባ ሰብ ክጠውዩ ዝኽእሉ፣ በቲ ድኹም ጎንታቶም እንዳመፅኡ፣ በቲ ዘይፈልጥዎ ነገር እንዳታለሉ፣ ኣብ ከምኡ ጥራሕ ከም ዝሓስቡ፣ ኣብኡ ከም ዝሽመሙ ዝገብርዎም ሰባት ኣለዉ። ግን ነዊሕ ኣይፀንሑን እዮም። ውዒሉ ሓዲሩ ሰብ እንታይነቶም ይፈልጦም እዩ። ከምዚ ሕጂ ንሪኦም ዘለና በብሓደ ጠረብረብ ይብሉ ኣለዉ። እዞም ምሽ ኣጋዝያን ገለመለ ዝብሉ ምሽ ንዓመታት እዮም ልብና ኣጥፊኦምልና ዝነበሩ። እዚ ሕጂ ኣብ ምንታይ የምፃና እቲ ሰብ ክርድኦ ከሎ ፅቡቕ እንድዩ። ሽዑ ብልቦና ይሓስብ፣ ብስምዒት ዘይኮነስ ብሓንጎሉ ይሓስብ። ብሓንጎሉ ክሓስብ ከሎ ከዓኒ እቲ ሃገራውነት ትበሃል እንታይ ምዃና፣ ጥቕማ እንታይ ምዃኑ ኩላትና ብሓሳብ ክንሓልየላ ከም ዘለና ይርድኦ። ደይንሰማዓሉ ነገራት ብዙሕ ክህሉ ይኽእል እዩ፣ ግን ከም ምዕቡላት ሰባት ብምዕቡል ኣገባብ ጌርካ ክፍታሕ ዘለዎ እዩ። ግን ብድሕረይ ሳዕሪ ትብቆላ ከም ኣድጊ። እዚ ጥሩፍነት ከዓኒ ህልቂት ናይ ሰብን መጉዳእቲ ናይ ሰብን ወፅዓ ናይ ሰብን ንዑ እዩ ዝዕድም። ብኣይደንቲቲ ዝመፅእ ኣፈላላይ ከዓኒ እንድሕር ብጥርዙ በፂሑ ኩሉ ግዜ ኣነ ካባኻ በልፅ፣ ፋሽዝም፣ ከምታ ሂትለር ዝገብራ ዝነበረ፣ ከምታ ሙሶሊኒ ዝገብራ ዝነበረ። ሽዑ ነቲ ካልእ እቲ ከተጥቅዖ ዝኸኣልካ ትጭፍልቆ፣ ትቐትሎ፣ ትድምስሶ። እዚ እቲ ኣተሓሳስባ። ከምዚታት ሓደጋ ስለ ዘሎ ኣብ ሙሉእ ዓለም ኣብ ታሪኽ ንርእዮ ስለ ዝነበርናን ዘለናን፣ ንሕና ከምኡ ንገብር ኢና ገለ ኢልካስ ብኩርዓት ብተኣማንነት ክዝረበሉ ዝኽእል ነገር ኣይኮነን። ንርእዮ ኣለና፣ ይኸውን ኣሎ። እታ ሃገር ክትድሕን እንተኮይና ከዓኒ እዚ ኣቦታትና ከምዚ ኮይኖም፣ ስድራና ከምዚ ኮይኖም ገለ ኢልና ንሓልየሎም እንተኮይና ሰላም ንፀውዓሎም፣ ውግእ ኣይንፀውዓሎም፣ ባእሲ ንፀውዓሎም፣ ቋይቋ ፅልኢ ኣይንፀውዓሎም። እቲ መብዛሕትኡ እቲ ፅልእን ገለመለን ዘዋፍር ዘሎ ሰብ ከምዚ ኢሉ ጫጭ ክብል እንድሕር ርኢኹሞ ኣበይ ይቕመጥ፣ እንታይ ዓይነት ናብርኡ ኢልኩም ሕተቱ። ኣነ ሸውሃተይ የርዊ፣ ንሳቶም ዋላ ደም ንደም ኮይኖም ዘይፈሱ እንታይ ገዲሱኒ። ከምኡ ዓይነት ሰብ ጥራሕ እዩ ንሃገሩ ሕማቕ ዝምነ፣ ንህዝቡ ሕማቕ ዝምነ። ኣብ መወዳእታ እዚ ዘለናዮ ዘመን ዘመን ናይ ዓለም ለኻውነት እዩ። ግሎባል ሲቲዘን ዝበሃል ወዲ ሰብ ዜጋ ኣብ ሓደ ዓዱ ጥራሕ ተሓፂሩ ኣይነብርን እዩ። ዝበልዖ መግቢ ካበይ ካበይ ይመጾ፣ ዝፍውሰሉ ፈውስ ካበይ ካበይ ይመጾ፣ ከይዱ ዝመሃረሉ ዓዲ ኣበይ ኣበይ፣ ጥቕምታትና ሰፊሕ እዩ። እቲ ክገዝኣና ዝግብኦ ዓለም ለኻዊ ሕግታት እዩ። እዚ ሕግታት እዚ 100% ቅኑዕ እዩ፣ ፍጹም ይብል የለኹን። ግን መስርሕ እዩ። ምስ ምዕባለ ናይ ወዲ ሰብ እዩ ዝቕየር። ግን ከኣ ንገለ ሃገራት ክትጠሚ ከለኻ ርድኡኒ ትብሎም፣ ክትበኣስ ከለኻ ዕርቁኒ ትብሎም፣ ወላ ክትቃተል ክትደሊ ከለኻ ብረት ሃቡኒ ትብሎም፣ ከገልግለኩም እየ ትብሎም። ከምዚ ኣብይ ዝገበሮ ብቐዳማይ ሰሚዕኩሞ ትኾኑ፣ ንሕና ውግኦም ክንዋግኣሎም ንኽእል ኢና ኢሉ ኣብዚ ናይ ኒውዮርከር ኢንተርቪው። ማለት $100 እንድሕር ከፊለዮምሲ ምእንታኹም ክሞቱ ይኽእሉ እዮም። እንታይ ገደሾም እቶም ካልኦት ዝሞቱ እቶም ደቅኹም? ኣብኡ እሶም ግደፍዎም፣ ንሕና ንሞተልኩም እዩ ዝብሎም ዘሎ። እሞ ከምዚ ኢልካ ነብስኻ እንዳሕሰርካ፣ ዳሕራይ ከኣ ጸዓዱ ከምዚ ገይሮምና፣ ኣሜሪካ ከምዚ ገይራትና፣ ገለመለ ገለመለ ክትብልሲ፣ እቲ ሪቮሉሽን ንዓና እዩ ዝጥምተና ዘሎ። ንሕና ኢና ክንቅየር ዘለና። ንሕና ከይተቐየርና ነቲ ካልእ ሰብ ክንቅይር ክንሓስብ የብልናን። እሞ ናይ ሎሚ ዓለም ለኻዊ ዜጋ ካብቲ ናይ ቀደም ይፍለ እዩ። ሎሚ እዞም ኩሎም ኣብ ኢሮፓ፣ ኣብ ኣሜሪካ፣ ኣብ ገለመለ ኮፍ ኢልና ዘለና በየናይ ሕጊ ተቐቢሎምና መስለኩም? ሂውማን ራይትስ ጎዲሉኒ፣ ተወጺዐ፣ ክነብር ኣይከኣልኩን፣ ሓደጋ ኣጋጢሙኒ ክትብል ከለኻ መርሓባ፣ ንዓ እቶ ኢሎም ኮፍ ኣቢሎም ኣብ ዓዶም እንዳቐለቡ እኳ ኣብ ገሊኡ እንዳቐለቡ ገዛ እንዳሃቡ ገለ እንዳሃቡ ዘቐምጡና ዘለዉ በዚ ሕጊ እዚ እዩ። ከምኡ እንተዘይከውን ንምንታይ ኣብ ካልእ ዓዲ ከይድካ ዘይትረክብ? ከምኡ ኣይትረክብን ኢኻ። እሞ መንግስቲ ቀጥቅጥኒ ኢልካስ ኣብዚ መጺእካ ክትዕቀብ? ከይድ ምስኡ ተዛረብ። እንታይ ገዲሽኒ ኣነ ይሰርሐኒ፣ ንምንታይ ውዒለ ኣነ ኢሉ ክሰጎካ ይኽእል ነይሩ። ግን ከምኡ ኣይኮነን። ምኽንያቱ ክብረት ናይ ወዲ ሰብ ስለ ዘሎ፣ መሰል ናይ ወዲ ሰብ ስለ ዘኽብሩ፣ ዝኾነ ወዲ ሰብ ከኣ ብከምዚ ዓይነት ሽግራት ክሓልፍ የብሉን ወይ ካብ ከምዚ ዓይነት ጸገማት ክላቐቕ ክኽእል ኣለዎ ኢሎም ስለ ዝኣምኑ፣ ኣብ ብዙሕ ሃገራት ሰፊሮም ዘለዉ እመስገን ኢሎም ነቲ ካልእ ሰብ ከምኡ ክንዲ ዝምነይሉ፣ ኖ፣ እዚኦም ዓዲ ክስቶ ክለግሱ ኣለዎም ካብቲ ዓዲ፣ እዚ ከምዚ ክኸውን ኣሎ ኢሎም እቲ ሬሲዝም ኣብ ውሽጢ ዓዲ ኤክስፖርት ገብሩ። እሞ ጸጽቡቑ ንዓና ሰላም፣ ድሕነት፣ ቅሳነት ኩሉ እንዲና ንምነ። ተስፋ ኣይትቑረጹ፣ ኣብ ቅንዕና ኣድህቡ፣ ዘይትስሕንሉ ውግእ ኣይትጸወሩ። ብዝከኣለኩም መጠን ህዝብና ካብ ውግእን ጎረ ውግእን ክድሕን ስርሑ። ተማሒርኩም ኣለኹም።